Sport, Popo Sport, Topo Sport, Topo Sport, Popo Sport, Popo Sport. ሰላም ዝኸበርኩም ተኸታተልቲ ዕለታዊ ዜና ስፖርት እንሆ ሰናይ ምክትታል ናይ ሎሚ ምሸት ናይ ካልኣይ እግሪ ግጥማት ቻምፒየንስ ሊግ ክልቲኡ ተመሳሳሊ ውፅኢት ሒዙ ዝፈለመ ብምዃኑ ክልተ ጋንታታት ካብ ድሕሪት ተበጊስካ ንመጋጥምትኻ ምርታዕ ኣብ ዝብል ውጥን ርዒመን ክፃወታ ከለዋ እተን ዝተረፋ ክልተ ጋንታታት ከዓ ዝሓስካዮ ብልጫ ምዕቃብ ዝብል ቀዳማይ ውጥን ሒዘን እየን ንሜዳ ኣትየን። ባርሰሎና ኣብ ቀዳማይ እግሪ ኣብ ሜዳ ክልተ ባዶ ተረቲዓ ዋላ ደኣ ካብ ሃገራይ ትውፃእ ናብ ካልእ ሜዳ ማለት ናብ አትሌቲኮ ማድሪድ ከይዳ ክትፃወት ከላ ሊቨርፑል ከዓ ኣብ ከተማ ፓሪስ ዝወረዳ ናይ ክልተ ባዶ ስዕረት ንምሕዋይ ናብቲ መድሕነ ኢላ ትገልጾ ስታዲየም አንፊልድ ኣትያ። ሊቨርፑል ኣብ 2019 ኣብ አንፊልድ ኣብ ግጥም ፍርቂ ፍጻመ ናይ ዝውድድር ብባርሰሎና ተነፂፍላ ዝነበረ ናይ 3 ባዶ ናይ ቀዳማይ እግሪ ውፅኢት ሕውያ ናብ ፍጻመ ከም ሰገረት ዝዝከር እዩ። ነዚ ኣብ ግምት የእትዩ ድማ እዩ ኣሰልጣኒ ፒኤስጂ ሉዊስ ኤንሪኬ ንተፃወቱ ቅድሚ ዝግጥም አንፊልድ ኣይትእመን ወይሉ መኺርዎም። አርነ ስሎት ኣብ ናይ ሎሚ ምሸት ግጥም ካብታ ኣብ ፓሪስ ተሰዓረት ጋንቱ ሓደ ለውጢ ጥራይ ገይሩ ኣትዩ። ካብ ወርሒ ታሕሳስ ናይ ዝሓለፈ ዓመታት ሒዙ ምስ ቀዳሞት 11 ተሰለፍቲ ዘይኣተወ ኤርትራዊ ሽወደናዊ ኣሌክሳንደር ኢሳቅ መስመር መጥቃዕቱ ከም ዝመርሖ ገይሩ ወሪዱ። ግብፃዊ መሐመድ ሳላሕ ግን ኣብ ተቐየርቲ ወንበር ኮይኑ እዩ ጋንቱ ነቲ ዓብይ እምባ ክትሓኩራ ፋኒዋ። ኢሳቅ ክብረ ወሰን መስርሕ ምስጋር ተፃወቲ መላእ ብሪጣንያ ሰይሩ ካብ ኒውካስል ናብ ሊቨርፑል ድሕሪ ምስግጋሩ ብምጉዳል ብቕዓትን መጉዳእትን 3 ሸቶታት ጥራይ ኣመዝጊቡ ክነሱ አርነ ስሎት ምስ ቀዳሞት 11 ተሰለፍቲ ንሜዳ ከውርዶ ምውሳኑ ብዙሓት ተንተንቲ ቅሬቶኦም ተገለጹ። እቲ ስልጣነ ግን ኣብ ዝግጥም ኩሉ ዘሎ ሪስክ ክጥቀመሉ ኢና ክብል እዩ ኣብ ልዕሊ ኢሳቅ ልዑል እምነት ከም ዘለዎ መሊሱ ነይሩ። ናብቲ ካልኣይ ግጥም ምስ ትመጽእ ኣብ ታሪክ ቻምፒየንስ ሊግ ኣብ ሜዳኣ ናይ ክልተ ባዶ ስዕረት ገጢምዋ ተገምጢላ ኣብ ካልኣይ እግሪ ብምዕዋት ናብ ዝቕፅል ግጥም ዝሓለፈት ጋንታ ሓንቲ ጥራያ ዘላ ማንቸስተር ዩናይትድ ኣብ 2018-19 እቲ ዘገርም ኣብቲ ናይ ሽዑ ግጥም ጅግና ዩናይትድ ኮይኑ ዝነበረ ማርኮስ ራሽፎርድ እዩ ነይሩ። ሎሚ ባርሳ ኣብ ሜዳኣ ናይ ክልተ ባዶ ስዕረት ተሰኪማ ምስ አትሌቲክ ኣብ ዝገጠመትሉ ግን ሃንስ ፍሊክ ነስተፃወታይ ምስ ተቐየርቲ ተፃወቲ ከጀምሮ ይወሲኑ። እቲ ሰልጣኒ ንሮበርት ሌዋንዶውስኪ እውን ምስ ራሽፎርድ ኣብ ተቐየርቲ ተፃወቲ ኮፍ ከብሎ ከሎ ንኩባራሲኻ ብመቕፃዕቲ ክኸስሮ ብምኽኣሉ ካብታ ኣብ ቀዳማይ እግሪ ዝገጠመት ጋንትኡ 3 ለውጢ ንምግባር ንጋቪ ፈርሚን ሎፔዝን ፌራን ቶረስን የእትይዎም። ገምጋም ቀዳሞት 11 ተሰለፍቲ ባርሰሎና 24 ዓመትን 347 መዓልታትን ምንባሩ ኣብ ታሪክ ግጥም ኣውዲእካ ምሕላፍ ቻምፒየንስ ሊግ እቶም ዝነኣሱ ተፃወቲ ኣሰሊፋ ባርሳ። ብዙሓት ወገናት ድማ ቆልዑት ሒዝካ ክልተ ሸቶታት ከተሕዊ ደኣ ይከኣል ድዩ ዝብል ሕቶ ከልዕሉ ይስሙዕ ነይሮም። ስታዲየም አትሌቲኮ ማድሪድ ኣብ ዝሓለፉ ግጥማት በአንጻር መጋጥምቲ መረረታት ክዘንቡ ፀኒሑ እዩ። ባርሳ ኣብ ግጥም ኮፓ ዴል ሬይ፣ ኒውካስል ከዓ ኣብ ግጥም ኣውዲእካ ምሕላፍ ቻምፒየንስ ሊግ እቲ ሜዳ ንተፃወተን ሸታሕታሕ ከም ዘበሎም ከሲሰን እየን። ሃንስ ፍሊክ እውን ሎሚ ምሸት ተመሳሳሊ ኩነትካት ከየጋጥም ምስ ሓለፍቲ ዩኤፋ ክዘራረብ ክኢሉ ነይሩ እዩ። እንተጠልቂዩ ድዩ እንተነቂፁ ግን እቲ ሜዳ ድልው ኮይኑሎም። አትሌቲኮ ሎሚ ኣብ ዝግጥም ተዓዊታ ቀዳም ከዓ ንሪያል ሶሴዳድ ረቲዓ ፅዋዕ ኮፓ ዴል ሬይ ብምዕታር እዛ ሰሙን እታ ዝበለፀ ሰሙና ክትገብራ እዩ እቲ ቀንዲ ዕላማኣ። ሜትሮፖሊቲኖ ስታዲየም ንግጥም አትሌቲኮ ማድሪድን ባርሰሎናን፣ ስታዲየም አንፊልድ ከዓ ንግጥም ሊቨርፑልን ፒኤስጂን ንምእንጋድ ድልውነቶም አረጋጊጾም ኣለው። ካብ አንፊልድ ናብ ሜትሮፖሊቲኖ እናኸድና ክንፅብፅብ ኢና። ሊቨርፑል ኣብ መስመር ምክልኻላ ንፍሪምፖንግ ከርከዝን ብየማንን ፀጋምን ሰዲዳ ቪርጅል ቫንዳይጅን ኮናተን ድማ ኣብ ማእከል ያቐሚጣቶም። ማእከል ሜዳ ንማካልስተርን ግራቨንበርግን ብምሃብ ብክልተ ክንፍ ድማ ንስፖዝላይን ፍሎሪያን ቪትዝን ኣኽቲታ ኣብ ቅድሚት ብኢሳቅን ኢክተከን ክትሕጅም እያ ወሲና።
4-3-3 ስልት ጸወታ ዝመረጸ ሉዊስ ኤንሪከ እቲ ኣብ ናይሎማ ዓመት ግጥማት ቻምፒየንስ ሊግ 36 ሸቶታት 259 ሓፈሻዊ ቅልዓት ካብዚ እቲ 96 ናብ ታርጌት ብምህራምን ኣብ ሳንዱቕ ፍጹም ቅላዕ መቕጻዕቲ ኣንጻር መጋጠምቱ 486 ግዜ ኩዕሶ ብምቅብባል ሕልፊ ዝኾነት ጋንታ ዝተሰርዐ መስመር መጥቃዕቱ ንደምበለ ኣብ ማእከል ገይሩ ብደሲኽ ደዌን ክቫራትስካሊያን ብክልተ ክንፊ ከም ዝሕገዝ ገይሩ ኣቕሪብዎም እዚ መስመር ብእዋኑ ንመስመር መጥቃዕቲ ሊቨርፑል ሰይሩ ብርሃን ስታድየም ኣንፊልድ ከጸልምት እዩ እቲ ቀንዲ ተልእኾ ተዋሂብዎ ነይሩ ሊቨርፑል ኣብ ክራማት ገዚፍ መጠን ገንዘብ ዘጥፋኣትሎም ሰለስተ ተጻወትቲ ማለት ኢሳቅ ቪትዝን ኢክተከን ሎሚ ንኻልኣይ ግዜኦም እዮም ብሓባር ምስ ቀዳሞት 11 ተሰለፍቲ ኣብ ሜዳ ዝረኣዩ ዘለዉ ኣብቲ ንፈለማ ግዜ ሓቢሮም ፀወታ ዝጀምሩሉ ንኢንትራኸት ፍራንክፈርት 5-1 ረጊፆማ ነይሮም እዮም ሎም ምሸት ድማ ደገፍቲ ሊቨርፑል ኣብ ጸሎቶም ዝዘከርዎ ግጥም ተደኣ ነይሩ ኮይኑ እዚ ፀወታ እዩ ሊቨርፑል ኣብ ዝግጥም ክትመዓራረ ክልተ ሸቶታት የድሊ ኣለዋ ኣንፊልድ ታሪክ ክስንድ ዝግብኦ ክገብር ካብ ሓደ ናብ ተኻልእ ጫፍ መዝሙር You Will Never Walk Alone ከስምዕ ጀሚሩሎም ሊቨርፑል ገና ብኣጉያ ንልዳት ፒኤስጂ ክትፍትሾ ተራእያ ልዕልቲ ኣብ ፓሪስ ኣብ ሙሉእ ፀወታ ዝፈተነቶ ኣብ ቀዳሞት 10 ደቂቕ ኣብ ሳንዱቕ ፍጹም ቅላዕ መቕጻዕቲ ፒኤስጂ ክትጽጋዕ ትፍትን ኣላ እንተኾነ ግን እታ ክትምዝገብ ትኽእል ዝነበረት ዕድል ዘጥፍአት ፒኤስጂ እያ ኹዋ ኔቨስ ናብ ውሽጢ ልዳት ሊቨርፑል ዝለኣኻ ኩዕሶ ብሉፅ ተጻዋታይ ዓለም ኦስማን ደምበለ ኣብ 8 ሜትር ካብ ጎል ኮይኑ ጽብቕቲ ዕድል ኣጥፊእዋ ቀዳሞት 15 ደቂቕ ሓሊፉ ሊቨርፑል ድሓን እንተጀመረት 57 ሚእታዊት ፖሴሽን ኩዕሶ ግን ምስ ፒኤስጂ ሎም ስሎት ኒሳ ገና ሙሉእ ናይ ፀወታ ድልዳለ ከይገበረ ኣብ ዝግጥም ከሰልፈሉ ዝመረጸሉ ቀንዲ ምኽንያት ኩዕሶ ምስ ሰኪዔት ኣብ ምልጋብ ውፅኢታዊ ተጻዋታይ ስለ ዝደለየ እዩ ኢሳቅ ኣብ መበል 20 ደቂቕ ናይ ትግጥም ካብ ግራቨንበርግ ዝመጸቶ ኩዕሶ ካብ ተኸላኸልቲ ፒኤስጂ ሞሊቑ እኳ እንተነበረ ካብ ሓላው ልዳታ ጋንታውን ክሓልፍ ኣይከኣለን ካብ ፀወታ ወፃእ ብምንባሩ እውን ዋላ እንተትምዝገብ ነይራ ንኢሳቅን ንሊቨርፑልን ኪንዮ ጽቡቕ ፋል ካልእ ረብሓ ይንምራን ኢሳቅ ግን ኣብ ቀዳሞት 20 ደቂቕ ክፈጥሮ ዝሓስብ ዘሎ ዕድላት ንስሎት ጽቡቕ ተስፋ እዩ ብሓፈሽኡ ግን ሊቨርፑል ቀዲማ መሪሕነት ክትሕዝ ዝሓሰበቶ ውጥን 20 ደቂቕ ስለ ዝሓለፈ ክሰልጥ ኣይከኣለን እዚ ከይኣክል 8 ደቂቕ ጸኒሓ እቲ ብዚ ወቕቲ ኣብ ዝተፈላለዩ ፀወታታት 17 ሸቶታት ዘመዝገበላ ሁጎ ኢኪቲከ ብዘጋጠሙ መጉዳእቲ ካብ ሜዳ ተጸይሩ ብምውፃእ ብሳላሕ ክትካእ ምኽኣሉ ንረብሓ ሊቨርፑል ኣይነበረን ኢሳቅ ልዕሊ 45 ደቂቕ ክጻወት ይኽእል ዶ ዝብል ሕቶ ድማ እዩ ኣልዒሎም ሳላሕ ናብ ሜዳ ኣትዩ ቀዳሚ ትቕልዑ እታ ብዝሓለፈ 30 ደቂቕ ዝበለጸት ፈተነ ሊቨርፑል ምዃና ግን ብዛዕባ ኢኪተከ ምዝራብ ቀልጢፉ እዩ ተሪፎም ሳላሕ ካብ የማናይ ክንፊ ዝለኣኻ ኩዕሶ ከርከስ ንዝሃረማ ኩዕሶ ሓላው ልዳት ፒኤስጂ ሳቫኖብ ኣብ ዘድሓነሉ ነታ ዝተፋኣ ኩዕሶ ቫንዳይች ኣርኪቡ ኣመዝጊበ ኣብ ዝበለሉ ግን ማርኪኒዮስ ቀዲሙ ውፅኢዋ ማርኪኒዮስ ሸቶ ከም ዘመዝገበ ነታ ዝገበራ ምክልኻል ክጽምብላ ከሎ ቫንዳይች ከዓ ብኢዱ ኣብ መንኩብ ብምጥፍጣፍ ኣገናዕ ክብሎ ኽኢሎም ሊቨርፑል ንህጎ ኢኪቲከ እቲ ትእውዶ ሸቶ ከይመለሰላ ካብ ሜዳ ብምውፅኡ እንተኸሰረት ፒኤስጂ ከዓ ጸኒሓ ነቲ መስመር ምክልኻላ ክሕልወላ ተስፋ ዘንበረትሉ መንደስ ብምስባሩ ብሄርናንደስ ቀይራ ዓብ ጽፍዒት ረኺባ ሊቨርፑል ኣብ ቅድሚት ፒኤስጂ ድማ ኣብ ድሕሪት ዘይተጸበዩኦም ተጻወትቲ ኸሲረን ዝኾነ ሸቶ ከይተመዝገበ እዩ ናይ ቀዳማይ እብሪ ፀወታ ተወዲዩ ሊቨርፑል ክልተ ሸቶታት ከተሕውየሉ ትኽእል 45 ደቂቕ ተወዲዩ ተስፋ ኣብ ዝቕጽል 45 ደቂቕ እዩ ካብ 9 ደቂቕ ክልተ ሸቶታት ዝነበረ ሕቶ ካብ 45 ደቂቕ ክልተ ሸቶ ተቐይሩሎ ስታድየም ኣንፊልድ እቲ ዝደልይዎ ነገር ቀልጢፉ ክኾነሎም እዮም ዝውጭጩ ነይሮም ተጻወትቲ ሊቨርፑል ዋላ እኳ ገለገለ ዕድላት
ዕድላት ይረኽቡ እንተነበሩ ርጉእነት ግን ኣይነበሮምን ከሙጽኢቱ ኣብ ልክዕነት ምቅብባል ኩዕሶ ወይ ከዓ ፓስ አኩሬሲ ድኹማት እዮም ነይሮም ነተን ካቢእ ጋር ተጻወት PSG ተበላሽን ዝመጻ ዝነበራ ኳዕሳሱ ከይተረፉ ኣብ ግቡእ በተን ከብጽሕዎን ይኽእሉ ይነበሩን ስሎት አሌክሳንደር ኢሳቅ 45 ደቂቃ ክጻወት ዝኽእል ኢሉ ነይሩ ጋንቱ ዋላ እኳ ዕብለላ ጸወታ እንተዘይነበራ ብዘካየደቶ ፈተነታት ተተባቢዑ ኣብዚ ናይ ድሕሪ ዕረፍቲ ጸወታ እንታይ ለውጢ ክገብር ኣብ ዝተባህለሉ ንኢሳቅን ፍሪምፖንግን ኣውፅኡ ንጎመዝን ጋክፖን ኣኽቲትዎም ሊቨርፑል ንናይ ካልኣይ ዕብረ ጸወታ ምስ ሕልሚ ማጂክ አንፊልድ ብጽቡቕ ጀሚራቶ ዋላ እኳ እታ ሳቦዝላይ ካብ የማናይ ክንፊ ዝፈጠራ ቀዳመይቲ ፈተነ ኢሳቅን ኢኪቴከን እንተዝህሉ ተብል እንተነበረት ጋክፖ ንመስመር መጥቃዕትታ ጋንታ ከበራብሮ ይተራዩ ሊቨርፑል ኣብ ዝተሰኣትሉ PSG ከዓ ደሲኽ ደዌ ተሃሪሙዋ ብበርኩላ ክትከኦ ተገዲዳ እዛ ጋንታ ኣብ 51 ደቂቕ ክልተ ዝገበረቶም ለውጥታት ብዘይድሌታ ወይ ፎርስድ ሳብስቲሽን ምንባሮም ስጥመታ ከይፈርስ ደገፍታ ዘይሰግኡ ይነበሩን ሊቨርፑል ድማ ጋክፖ ልዕሊ ኢሳቅ ዝሓሸ ይመስል ብምንባሩ ተማሓይሻ ያቀሪባ ዘላ 10 ደቂቕ ናይ ካልኣይ ዕብረ ሓሊፉ ጋክፖን ሳላሕን ካብ ውሽጢ ሳንዶቅ ግራቨንበርግ ከዓ ካብ ደገ ጽቡቓት ፈተነታት ኣካይዶም ኣለው ብፍላይታ ሳላሕ በታውሓለ ጸጋሚት እግሩ ልክዕነት ሓሊ ዘእተዋሞ ከርከስ ከዓ ምስ ናህሩ ዝረኸባ ኩዕሶ ንሊቨርፑል ናብ ጸወታ መሊሳ ናይ ባርሳ ታሪኽ ከተዘኻኽራ ትኽእል እያ ነይራ ሙሉእ ምቁጽጻር ጸወታ ኣብ ትሕቲ እጋር ሊቨርፑል ኣትዩ ኩዕሶ ካብ ሳልሳይ ክፋል ሜዳ ሊቨርፑል ምውፃእ ኣብያ ብምንባራ ድማ እታ ፈረንሳዊት ጋንታ እንተደኣ ዘይተማሓይሻ እቲ ታሪኽ ዝድገም ዝመስል ዘሎ ዕድል ሊቨርፑል ናብ 30 ደቂቕ ወሪዱሎ PSG ካብ 160 ደቂቕ ክልተ ባዶ መሪሕነታ ዓቂባላ ስሎት ኣማራጺ የብሉን ብዘለዎ ኩሉ ናይ መጥቃዕቲ ሓይሊ ክጻወት እዩ እጉምሆ ማልያ ወዲዩ ናብ ጸወታ ከኣቱ ይቀራረብ ኣሎ ካልእ ኣገዳሲ ነገር ግን ኣብ ሜዳ ጋጢሙ ካሜራ ብቕልጡፍ ካብ ንጉምሆ ናብ ውሽጢ ሜዳ ከይዳላ ፓቾ ኣብ ውሽጢ ሳንዱቅ ጋንቱ ንማካልስተር ብድሕሪት ደፊእካዮ ተባሂሉ ማእከላይ ዳኛ ንሊቨርፑል ፍጹም ቅላዕ መቕጻዕቲ ሸሊሙዋ አንፊልድ ገና ክትምዝገብን ዘይክትምዝገብን ከይፈለጠ ክናወጽ ጀሚሩሎ ተጻወት PSG ጥርዓኖም ኣብ ዘበርትዕሉ ግን ሓገዝ ቫር ተሓቲቱ ቫር ድማ ማእከላይ ዳኛ ነቲ ኩነታት ዝረኣኻሉ አንግል ቁሉዕ ኣይነበረን ብምባል ፓቾ ንማካልስተር ወልሓደ ከም ዘይገበሮ መስኪሩ እታ ፍጹም ቅላዕ መቕጻዕቲ ድማ ተሰሪዛ ኩሉ ዓሪፉ ንጉምሆ ንሜዳ ኣትሎም ሊቨርፑል 12 ቅላዓት ካብዚ 8 ናብ ታርጌት ፈቲናላ እዚ መንእሰይከ ነዚ ቁጽሪ ክውስኸሉ ድዩ እታ ቀዳመይቲ ፈተንኡ ብልጽትን ዝተጸግዐትን እንተነበረት ሳቫኖቭ ግን ኣብ ልክዕ ቦትኡ ጸኒሑ ኣድሒንዋ ድኻም ሊቨርፑል ንኸንቱ ክኸውን ድሕሪ ዘቕላዕ ግዜ ወሰደን ደምበለ ካብ በርኩላን ዝተቐበላ ኩዕሶ ካብ ልዕሊ 20 ሜትር ቀሊዑ ማማርሽ ዳቪል ግን ከም ሳቫኖቭ መድሕን ሊቨርፑል ክኸውን ኣይከኣለን ኣብ ሰኪዕትያ ተራእያ PSG ብቫር ድሒና ንሊቨርፑል ተስፋ ተቆርጽ ሸቶ ብምዝጋብ ናይ ቻምፒዮን ስራሕ ሰሪሓ ናይ ደምበለን ንጉምሆን ቅላዓት ዝተሃርማሉ ኩርናዕ ወይ አንግል እንተዘይኮይኑ ተመሳሰልቲ ነይረን ክበሃላ ይኽእላየን እቲ ፍልልየን እቶም ኣብ ልክዕ ቦትአን ንኸይዓርፋ ዝኽልክልወን ሓለውቲ ልዳት እዮም ነይሮም 15 ደቂቕ ይተርፍ ሊቨርፑል ድማ 3 ሸቶታት ትሕተት ብተኣምራት እንተዘይኮይኑ ድማ ክኸውን ከም ዘይክእል ተጻወቲ ይኹኑ ደገፍቲ ጋንታ ዝተረድኡ ይመስላሎም አንፊልድ ኣጽቂጡ ተጻወቲ ሊቨርፑል ኪኖ ምድናን ርእስኻ ማሓዝን ካልእ ዝገብርዎ ነገር ከም ዘየለ ዝፈለጡ ይመስሉ ኣብ ስታዲየም አንፊልድ ድማ ድምጽ ደገፍቲ PSG እንተዘይኮይኑ እቶም you will never walk alone ዝበልዋ ደገፍቲ ሊቨርፑል ዝገሹ መሲሎም ኣለው ሸቶ ኦስማን ደምበለ ነታ ሸቶ ከተመዝግብ ተንሳፈፍ ዝነበረት መርከብ ሊቨርፑል ንፋሳ ወሲዳትላ ሊቨርፑል ኣብ ፍጹም ተስፋ መቁራጽ ወዲቓ
ፒኤስጂ ድማ ነዝመዝ ሚዛ ደንበለ ንዑን ንጋንቱን ካልአይ ተሸቶ ወሲኹ እትግጥም ልክዕ ከም ፓሪስ ክልተ ባዶ ከም ዝውዳእ ገይሮም ሻምፒዮን ክለባት ፕሪሚየር ሊግ እንግሊዝ ሊቨርፑል ኣብዛ ዓመት ካብ ኩሉ ዋንጫታት ተኣልያላ እታ ዘውዲ ሻምፒዮን ፈረንሳን ኤውሮጳን ሒዛ ዘላ ፒኤስጂ ግን ዓሚ ኣብ ከተማ ሙኒኽ አሊያንስ አሬና ዝበፅሐቶ ፍጻመ ሎማ ዓመት ኣብ ቡዳፔስት ፑሽካሽ አሬና ክደግሞ ሓንቲ መሳልል ጥራይ ተሪፋታላ እዚ ግጥም መኸተ ጉስጥ እንተዝነብር ሊቨርፑል ተደጋጋሚ ጉስጥ ሰዲዳ ፒኤስጂ ድማ የእዳዋ ኣብ ገጻ ጌራ ተኸላኺላቶ ፒኤስጂ ሓንሳ ሙሉእ ኢዳ ኣብ ዝወረወረትሉ ሊቨርፑል ተዘሪራ ፒኤስጂ ኣይደንገጸትላን ወዲቓ ኸላ ኸዓ ኣዳጊማ ካብ ጸወታ ወፃኢ ጌራታ ተባሂሉ ዶ ጸብጻብ ምተሰርሓሉ ነይሩ ይኸውን ከተማ ሊቨርፑል ስታዲየም አንፊልድ ንፒኤስጂ መባልዕታ ክኸውን ከሎ ካብ ዞባ ካታሎኒያ ናብ ከተማ ማድሪድ ከይዳ ዝገጠመት ባርሳ ግን እዚ ዕለት ምሸት ኣይነበረን ሪያድ ኤር ሜትሮፖሊታኖ ሎም ምሸት ስታዲየም ጥራይ ኣይኮነን ነይሩ ፕሬዠር ኩከር ወይ ድማ ኣብ ግዜ ሮማውያን ግላዲተርስ ዝቃለሰሉ ዝነበሩ ኮሎሲየም ወላውን ናይ ስምባደ ገዛ አትሌቲኮ ማድሪድ ኮይኑም ሲንተት ተባህለ ኣጋነኖ ይከውንን ወላኳ ናይ መወዳእታ ውፅኢት ትግጥም አትሌቲኮ ሓደ ባርሳ ክልተ ዝብል እንተነበረ ካብ ይዕንድ እቲ ስታዲየም ዝወፅእ ዝነበረ ድምፂ ግን ካልእ መልእኽቲ ዝሕልፍ ነይሩ ኣብዚ ናይ ሎም ግጥም ንዝነበረ ወጥሪ ብዝግባእ ክትርዳእ እንተደኣ ደሊኻ ዝሓለፈ ወርሒ መጋቢት ንዝነበረ ቆስሊ ክትዝክር ግድን ይኸውን ዝሓለፈ ወርሒ አትሌቲኮ ማድሪድ ንባርሳ ኣብ ግጥም ኮፓ ዴል ሬይ ኣብ ቀዳማይ እግሪ 4 ባዶ ምስዓረታ ኣብቲ ናይ ካልኣይ እግሪ ግን ባርሳ 3 ባዶ ብምዕዋት ንስክለያ ንዲያጎ ሲሞኒ ካብ ምግላፍ ስሒታቶም ሎም ምሸት ድማ እቲ ታሪኽ ንኻልኣይ ግዜ ዝተደግመ ኮይኑ ይቐሪቡ ባርሳ ናብ ዝግጥም ሸቶ ከተመዝግብ ኢላ መፅያ ድሌታ ድማ በተወዳ 18 ዓመት ውሉዳ ያሚነ ያማል ገና ጸወታ 4 ደቂቕ ጥራይ ምስተላዕሉ ያረኺባቶም ገና ጠላዕ 85 ደቂቕ እናሃለወ ባርሳ ሓንቲ ሸቶ ጥራይ ትሕተት ነይራ ደገፍታ ድማ ምስ ሙሉእ ተስፎኦም ነቲ ስታዲየም ክርብሽዎ እዮም ተራዮም ድሕርዛ ናይ ያማል ሸቶ 20 ደቂቕ ጸኒሑ ፌራን ቶረስ ካልአይቲ ሸቶ ምስ ደገመ ድማ እዚ ድምር ውፅኢት ክልቲአን ጋንታታት ናብ 2-2 ተደይቡ ወጥሩ ድማ ሰማይ ደይቡ እንተኾነ ግን እቲ ባርሳ ሒዛቶ ጽንሐት ሕምባበ ብሓንቲ መልእኽቲ ኩዕሶ ይደው ኢሉ ኣብ መበል 31 ደቂቕ ማርኮስ ሎሬንተ ንኣዳሞላ ሎክማን ኣብ ሳንዱቕ ባርሳ ዝረኸበሉ ሎክማን ድማ ንደገፍቲ ጋንቱ ኣተንስይዎም ሸቶ ዝተፃዋታይ ሸቶ ጥራይ ዘይኮነት ንድምር ውፅኢት ናብ 3-2 ተቐይራ ንስታዲየም አትሌቲኮ ድማ ዓብ ተስፋ ሰኹዐት እያ ነይራ ምክንያቱ ደገፍቲ አትሌቲኮ ሕማቅ ክንርኢ ኢና ኢሎም ን7 ደቂቕ ኣፎም ዓቢሶም እዮም ነይሮም ቅድሚሳ ሸቶ ባርሳ መሪሕነታ ናብ 3 ባዶ ከተደይበሉ ትኽእል ዕድል ኣምሊጣታያ ፈርሚን ሎፐዝ ተወርዊሩ ብርእሱ ዝሃረማ ኩዕሶ ሓላው ልዳት አትሌቲኮ ሙሳ ነፍሱ ዘርጊሑ ድሒንዋ ናይ ድሕሪ ዕረፍቲ ጸወታ ዳርጋ ናይ ሞትን ህይወትን ቅልስ ይኮይኑ ቶረስ 10 ደቂቕ ምስ ተጻወቱ ንባርሳ ሳልሰይት ሸቶ መዝጊብላ ኣብ ዝበለሉ ካብ ጸወታ ወፃኢ ኮይኑ ብምጽናሕ ተሰሪዛ ባርሳ ንቅድሚት ኣብ ትምርሸሉ ዝነበረት ግዜ ግን ልክዕ ከምቲ ናይ ቀዳማይ እብረ ኤሪክ ጋርሺያ ነጥቃዓይ አትሌቲኮ አሌክሳንደር ሶርሎ ስለ ዘውደቆ ብቀይሕ ካርድ ካብ ሜዳ ተባሪሩ ባርሳ ድማ ብ10 ተጻወት ክትገጥም ተገዲዳ ሕጂውን ባርሳ ዘለዋ ኩሉም መራጺታት ንምፍታን ንሉዋንዶዊስክን ሮናልድ አሩኾን እንተኽተተት ኣብ ታሪኽ ቻምፒየንስ ሊግ ሓደ ካብ ዝበለጹ ናይ ምምላስ ዓወት ተባሂሉ ክስነድ ዝኽእል ሸቶ ግን ክትረክብ ኣይከኣለትን ባርሳ ክልተ ብሓደ ተዓዊታ እንተወፀት አትሌቲኮ ማድሪድ ግን ብድምር ውፅኢት 3-2 ተረቲዓታ ናብ ዝቕጽል ግጥም ፍርቂ ፍጻመ ክትሓልፍ በቂዓላ እዛ ጋንታ ካብ አርሰናልን ስፖርቲንን ምዝሰዓረት ገጢመያ ድሕሪ 10 ዓመት ንፈለማ ግዜ ናብ ግጥም ፍጻመ ቻምፒየንስ ሊግ ንምስጋር ክትቃለስ ክቡራት ተኸታተልቲ ስለምክትታልኩም ብልቢ የመስግን ሰላም ወሰናይ ንኹልና